ትፈልጡ ዶ? ኣካላትና ማዕረ ክንደይ ንፈልጦ? ኣካላት ወዲ ሰብ ንተመራመርቲ ኣብ ቀጻሊ ካብ ምግራም ኣዕሪፉ ኣይፈልጥን። ስለምንታይ የገርም ኢልካ እውን ኣይሕተትን። ኣብ ገለገለ ነገራት ወላ እኳ ምስ ኣብ ዓለም ዘለዉ ካልኦት ፍጡራት ዘመሳስል እንተሃለወና፣ ወዲ ሰብ ግን ፍሉይ መዳርግቲ ኣልቦ ጠባያቱን ክእለታቱን ካብቲ እንስሳዊ ንግስነት ወይ ኣኒማል ኪንግደም ፍሉይ ይገብሮ። ካብ ብስምዒት ዝበኽዩ እንስሳታት ምዃን ሓሊፍና ክሳብ ልዕለ ሰብኣዊ ወይ ሱፐር ሂዩማን ሓይልታት ምውናን፣ እዞም ዝስዕቡ ገለ ሓቅታት ብዛዕባ ኣካላት ወዲ ሰብ ከነቕርበልኩም ኢና። ሓንጎል ወላ ደቂስካ ከለኻ ልክዕ ከም ናይ 10 ዋት ላይት ባልብ ሓይሊ ክንድኡ መጠን የመንጩ። ሓንጎል ካብ ቀትሪ ብለይቲ ዝያዳ ይነቅሕ። ኣፍንጫ ክሳብ 50,000 ጨናታት ክዝክር ይኽእል። ልዕሊ እዚ እውን ደቂ ኣንስትዮ ካብ ደቂ ተባዕትዮ ሽታ ይሽትታን የለልያን። ኣድሬናሊን ልዕለ ሰብኣዊ ወይ ሱፐር ሂዩመን ሓይሊ ይህበካ። በዚ ምኽንያት ዝተፈላለዩ ሰባት ኣብ ኖርማል ግዜ ክገብርዎ ዘይክእሉ ኣብ ዝተፈላለየ ግዜያት ከቢድ ነገራት ከም በዓል ዓበይቲ መካይን ከልዕሉ ይኽእሉ። ኣብ ሓንጎልና ዝርከቡ ኒውሮንስ ካብ ሓድሕድ ዝተፈላለዩ ስለ ዝኾኑ ሓበሬታ ብዝተፈላለየ ፍጥነት የበጻጽሑ። ስለዚ እዩ እምበኣር ገለ ሓበሬታ ቀልጢፍና ንዝክር፣ ገሊኡ ድማ ክንዝክሮ ግዜ ዝወስድ። ወላ እኳ ሓንጎልና ናይ ቃንዛ ምልክታት ዝሰድድ እንተኾነ፣ ሓንጎልና ባዕሉ ግን ቃንዛ ኣይስምዖን። ናይ ትኹረት ጭዋዳታት ኣብ ዓይንና ክሳብ 100,000 ግዜ ኣብ መዓልቲ ይንቀሳቐሱ። ናይ እግርና ጭዋዳታት ልክዕ ከምዚ ከነንቀሳቕሶ ምስ ንደሊ ክሳዕ 50 ማይልስ ክንጓዓዝ ኣለና ማለት እዩ። ኣብ ውሽጢ ፍርቂ ሰዓት ጥራሕ ነብስና ክሳዕ ጋሎን ማይ ከፍልሕ ዝኽእል እኹል ዋዒ ከመንጩ ብቕዓት ኣለዎ። ወላ እኳ ዝበርታዕና ወይ ዘቐልጠፍና እንስሳታት ኣይንኹን፣ ደቂ ሰባት ግን ኣብ ምድሪ ዝበለጽና ርሑቕ ርሕቀት ክንጎይ ንኽእል ፍጡራት ኢና። ቅድሚ ኣሽሓት ዓመታት ዝነበሩ ደቂ ሰባት ኣብ ግዜ ሃድን ክሳብቲ እንስሳ ብድኻም ተሰኒፉ ዝመውት ደድሕሪኡ ይጎዩ ከም ዝነበሩ ይግለጽ። ሓደ እኹል መንእሰይ ክሳብ 7 ኦክቲልየን ኣተምስ ይውንን። ኣመሳሲልና ንምግላጽ፣ ኣብ ጋላክሲ ክሳብ 300 ቢልዮን ከዋኽብቲ ኣለዉ። ገጽና በርበረ ኣብ ዝመስለሉ እዋን፣ ጫፋት ስቶሞኮና እውን ምስኡ በርበረ ይመስሉ። ንኽንስሕቕ 17 ጭዋዳታት የድልዩና። ንኽንጽወግ ድማ 43 ጭዋዳታት። ኣብ ነፍሲ ወከፍ 10 ዓመታት ኣስከሬንና ባዕሉ ይሕደስ። እዚ ማለት ድማ ኣብ ነፍሲ ወከፍ 10 ዓመት ሓድሽ ዓጻጽምቲ ንውንን። ኣብ ነብስና ዝተረረት ጭዋዳ መልሓስ ክትከውን እንከላ፣ ዝተረረ ዓጽሚ ድማ ዓጽሚ ሰለፍ ወይ ፊመር ቦን ይበሃል። ኣብ ሕምብርትና ብህይወት ዘለዉ ኣሽሓት ባክቴርያ ይርከቡ። ኣሽሓት ማለት ድማ ክሳብ ናይ ሓደ ጫካ ኤኮሲስተም ከቑሙ ዝኽእሉ ማለት እዩ። ተመራመርቲ ከም ዝገልጽዎ፣ ካብ ኣብ ዓለም ዝርከቡ እንስሳታት እቶም ብስምዒት ዝበኽዩ ደቂ ሰባት ጥራሕ እዮም። ካብ ኩሉ እንስሳ መንከስ ዘለዎ ወዲ ሰብ ጥራሕ እዩ። ካብ ጫፍ ናብ ጫፍ ኣተሓሒዝካ፣ ኩሉ ኣብ ነብስና ዝርከብ መትኒ ደም ክሳብ ኣርባዕተ ግዜ ንዓለም ክዞራ ይኽእል። ክነስተንፍስ ከለና ዝበዝሕ ኣየር ብሓደ መስኮት ኣፍንጫና ኢና ነስተንፍሶ። ኣብ ውሑድ ሰዓታት እቲ ስራሕ ናብ ካልኣይቲ መስኮት ኣፍንጫ ይሰግር። ደም 8% ካብ ጠቕላላ ክብደት ነብስና ይሽፍን። ክልተ ኮላሊት ኣለዋና። ንምንባር ግን ሓንቲ እያ ኣገዳሲት። እቲ ደስ ዘብል ቋዕታ ናይ ኣጻብዕትና ጋዝ ዝመልአ ዓፍራ ክትኮስ ከሎ እዩ ዝፍጠር። ዓባይ ዓባይቶ ኣጻብዕና ናይ ባዕላ ትርግታ ኣለዋ። ጸጉርና ቀልጢፉ ተባሂሉ ክሳብ 6 ኢንች ኣብ ዓመት ይውስኽ። እቲ እንኮ ቀልጢፉ ዝውስኽ ክፍሊ ኣካልና ዓጽሚ ዓንጉዕ ወይ ቦን ማሮው ይበሃል። ሓደ ሰብ ክውለድ እንከሎ 300 ዓጻጽምቲ ይውንን። ኣብ ግዜ ሞቱ ድማ 206 ዓጻጽምቲ ይህልዎ። ሓንጎልና ካብ 5 ክሳብ 10 ደቓይቕ ብዘይ ኦክስጅን ክጸንሕ ይኽእል። ኣብ ሓደ ግዜ ከተስተንፍስን ክትውሕጥን ኣይትኽእልን።